ሰላም ጋይስ ናብ ኤሪ ዋይ ኬቲ ቋዕዳ ዕምብዳ መጻኹም ሓድሽ ቋንቋ ክትማሃሩ ደሊኹም ግን ከዓበይ ከም ትማሃሩ ሕርብት ዝበልኩም ሰባት ውሕዳት ኣይኮንኩምን እንዳዛናጋዕትን ቅልል ብዝበለ መንገድን ልዕሊ ኩሉ ከዓ ናፃ ዝገብሩ ኣፕሊኬሽን ከም ዘሎ እንተነገርኩም ከ ልክዑ ሎሚ ናብቲ ኣብ ዓለም ካብ ኩሉ ንላዕሊ ህቡብ ዝኾነ ዱሊንጎ ዝበሃል ናይ ቋንቋ ተኽእሎኻ ንምዕባይ ንጥቀመላ ኣፕሊኬሽን ዝኾነት እየ ከርእየኩም። ስለዚህ ስጋዕ እዛ ቪዲዮ መጨረሻ ካይሓለፍኩም እንተሪኢኹም ኣብ ውሽጢ 1 ደቂቕ ብከመይ ከም ተወርዷን ክትጥቀሙላን ከም ትኽእሉን ከርእየኩም እየ። ስለዚህ ናፍታ ቪዲዮ ሌትስ ጎ። አይፎን ተጠቀምቲ ተኾንኩም አፕ ስቶር ክትጥቀሙ ትኽእሉ ኢኹም። ከምኡውን አንድሮይድ ተጠቀምቲ ተኾንኩም ከዓ ጉግል ፕሌይ ስቶር ክትጥቀሙ ትኽእሉ ኢኹም። ኣነ ሕጂ ጉግል ፕሌይ ስቶር ስለ ዝጥቀም አንድሮይድ ስለ ዝኾነት ሞባይለይ ኣነ ኣብ ጉግል ፕሌይ ስቶር ክጥቀም። ስለዚህ ቀጥታ ናብ ፕሌይ ስቶር ክኸይድ ካብዚ ቀፂለ ዝገብሮ ናፍቲ ሰርች መግበሪ ቦታ ከይደ ኣብቲ ናይ ሰርች ቦታ ዱሊንጎ ኢለ ሰርች ይገብር። ሰርች ምስ ገበርኩ ከምዚ ትሪእዎ ዘለኹም ክመፀልና ኣብዚ እውን ክትሪእዎ ዘለኹም ነገር እውን ኣብዚ ትሪእዎ ዘለኹም ሕጂ ልዕሊ 500 ሚልዮን ሰባት ነዚኣ ኣፕሊኬሽን ዳውንሎድ ገይሮም ኣለዉ። ሕጂ ነዚኣ ኢንስታል ንግበራ። ኣብዚኣ ዱሊንጎ ላንጉጅ ሌሰን ትዘላ እዚኣ እታ ኣፕሊኬሽን ታተክረኛ ኣፕሊኬሽን። ስለዚህ ዋንስ ዩ ፋይንድ ኢት ነዚኣ ምስ ረኸብኩም ታፕ ኦን ኢንስታል ትብዘላ ቦታ ኢንስታል ንብላ። ስጋዕ 100% ስጋዕ ቆፂራ ትውደውን ክንፅበያ ኢና ማለት እዩ። ከምዚ ትሪእዎ ዘለኹም ከዓ ኢንስታል ምስ ገበረት ነዚኣ ኦፕን ክንድቅፋ ንኽእል ኢና ተዘይደለና ኣብ ሆም ስክሪን ኩሉ ሕዳኢ ግን ሆም ስክሪን ከዓ ኸይድና እዚኣ ዱሊንጎ ትብል ዘላ ኦፕን ንገብራ። ሽዑ ቀጥታ ጌት ስታርትድ ኢና ክንብላ። ሓደሽቲ ተኮይና ሓደሽቲ ተዘይኮይና ኸ አይ ኦልሬዲ ሃቭ አን አካውንት ኢልና ኸ ናቱ ንኽእል ኢና። ግን ንሕና ሕጂ ሓደሽቲ ስለ ዝኾንና ጌት ስታርትድ ኢና ክንብላ። ኮንቲኒው ንብላ። ሕጂን ቀፂልና ኮንቲኒው ጀስት ስቂልና ኢና ኮንቲኒው ንብላ። ኣብዚ ግን ክትመሃርዎ ዘለኹም ቋንቋ ይሓተኩም ልዕሊ 40 ቋንቋ ይምህርዮም እዚኦም። ስለዚህ ዘለኹም ዓይነት ቋንቋ ፍሬንች ክኸውን ክእሉ ናይ ፈረንሳይ፣ ናይ ስፓኒሽ፣ ናይ ስፔን ማለት እዩ። ናይ ጀርመን ከዓ ዶች ኣለኩም፣ ናይ ኢታሊ፣ ናይ ጃፓኒዝ፣ ቻይና፣ ናይ ስዊድን ከዓ ስዊዲሽ ኣሎ፣ ዓረቢክ፣ ፖርቱጌዝ ካልእ እውን ኣሎ። ሕጂ ንሕና ግን እንግሊሽ ክንብል ኢና። ኣብዚኣ ኮንቲኒው ንብላ። ሽዑ ምስ ሰሌክት ምስ ገበርና ኣበይኩም ሰሚዕኩም ትብለና ኣላ። ስለዚህ ንሕና ሕጂ ኣብ ዩቱብ ሰሚዕና እዚ ኣነ ኣብ ዩቱብ የርእዮ ይብል። ሽዑ how much english do you know ክንምንታይ ዝኣክል ኢኻ እንግሊሽ ትፈልጥ ይብለን ኣሎ። ከም በሓድሽ ሙሉእ ብሙሉእ እንግሊሽ ክንርዶ ስለንዘሊ ሕጂ ድሓን I am new to English ይብል። ናትኩም ናይ እንግሊሽ ብቕዓትኩም ሪኢኹም ከዓ ኣብዚ ደለኹ ክትመርፁ ዝኽእሉ ኢኹም። ኣነ ግን ንምርኣይ ዝኣክል ጥራይ I am new to English ኢለ ከኣተየ ኮንቲኒው ብላ። ኦኬ ሕጂን ኮንቲኒው። ንምንታይ ኢኻ እንግሊሽ ትመሃር ዘለኻ ይብለን ኣሎ። ኣብዚ ናትኩም ሪዝን ክትቡ ትኽእሉ ኢኹም። ኣነ ምስ ሰባት ክትርከብ just for fun support my education ክትብሉ ትኽእሉ፣ ንስራሕ ንትራቭል ክትብሉ ትኽእሉ ኢኹም። ግን ኣነ ንምርኣይ ዝኣክል ጥራይ ሕጂ ብዚ ንሰባት ኮኔክት ንምግባር ኮሙኒኬት ንምግባር ክብላ እየ። ኣብዚኣ ሰሌክት ገይረ ሽዑ ኮንቲኒው ክብላ እየ። ሕጂ እውን ጀስት ኮንቲኒው ኢና ንብላ። ሽዑ ዋት ኢዝ ዩር ዴይሊ ለርኒንግ ጎል ይብለና ኣሎ። ኣብ መዓልቲ እዚ ክንምንታይ ዝኣክል ሰዓት ኢኹም ወይ ከዓ ደቂቓ ኢኹም ክትመሃሩ ይብለና ኣሎ። ኣብዚ ናትኩም ምርጫ ክትክእሉ ትኽእሉ ኢኹም ምስቲ ዘለኩም ናይ ግዜ አንጻር ማለት እዩ። ኣነ ሕጂ እዚኣ 10 ሚኒት ፐር ዳይ ክብላ እየ። ኣም ኮሚትድ ኮንቲኒው ብላ። እውን ኣብዚኣ ሕጂ ሽዑ መዓልቲ ንኸዘኻኽረኩም እንታይ ይብለና ኣሎ። እዚ ኖቲፊኬሽን ንኽበፅሓኩም ሲ ኣላው ገበሩ ይብለና ኣሎ። ኣብዚኣ ንኽበፅሓኩም ተድልዩኹም ኣላው ትብልዋ።
ተዘይደልኹም ዶን ኣላው ክትብሉ ትኽእሉ ማለት እዩ ግን ኣነ መዓልቲ ባዕሎም ኖቲፊኬሽን እንዳሰደዱ ማስታወቂያ እንዳሰደዱ ንዓይ ከዘኻኽሩኒ ስለዝደሊ ኣላው ኢለ ኮንቲኒው ይብላ ሽዑ ኣድ ኣብዚ ኣትሪዋ ዘለኹም ምስ በልጉ ኣብዚ ንምንታይ ከም ዝጠቕመኩም ኣብዚ 3 ወርሒ ሲ እንታይ ከም ተማልኡ ክነግረኩም ኽእል ኣብዚ ራእይ ሕጂ converse with confidence ብconfidence ምዝራብ stress free ካብ stress ነፃ ኮይና ናይ ምዝራብን ናይ ምስባዕን exercise ሙሳድ build up your vocabulary ኾን ኽእል ቃላት ከምኡን ሓረጋቱን ክትወስዱ ትኽእሉ ኢኹም smart reminder fun challenge and more እንዳዘናጋዕት ስለትመርካ ኣዝዩ እዚኣ ኣፕ ደስ ዘብላ ነገር እዩ ስለዚ እዚኦም ነገራት እዚኦም ሓሳብ ኣብ 3 ወርሒ ክነሳኽዖም ኣቺቭ ክንገብሮም ዘለና ነገራት እዮም ክንገብሮም ኢና ኸ ብትኽክል ተገይድናዮም ስለዚ ኮንቲኒው ንብላ ኮንቲኒው ምስ ፈልናያ you can be hard to stay motivated ትብለና ኣላ just ኮንቲኒው ጥራይና ንብላ ኣብዚ ሕጂውን ኮንቲኒው ቀፂልና ኦኬ ከምዚ ትሪኦ ዘለኹም ሕቶታት ከምጻልናዩ ናብነት ብሓባር ንመልሶ ነዚ read and respond ይብለና አንብብኩም መልሱ ይዝብለና ዘሎ ስለዚ ኣብዚ ሕቶታት የምጻልና ኣሎ ንመለስ what does for the first time ይብለና ኣሎ እንታይ ማለት እዩ for the first time ማለት እዩ as a new experience ማለት እዩ ስለዚ ንዓ select ጌርና ቼክ ንብላ ብዚያ ትክክል ያ ኮንቲኒው ኣብዚ ኸ are we traveling to the United States for the first time ይብለና ኣሎ መልስና ካብዚ ንቐምጥ ማለት እዩ መልስ ብዚና ኣለኩም ምርጫ select ንገብራ yes I have never been there before ኢልና እዚኣ ምስበልና ኮንቲኒው ትብለና ከምዚ እናብልናኻ ሶሎ ሚንስ ኣለውን ሶሎ ማለት በይንኻ ማለት እዩ ኣብዚ ሽዑ እንታይ ብለና ኣሎ ሶሎ ማለት እንታይ ማለት እዩ ብዴፊኒሽን ይምጽኢልና ዘሎ ምስ በይንኻ ተኾይኑሲ ምስ by yourself ይኸውን ዝኽእል ምስ ፍሬንድ ኣይኮነም ምስ ፓሬንትስ ኣይኮነ by yourself ኢልናኻ ንመለስ ኣብዚ እዚ ሕጂ ተኣጠቃቅሙ እዩ ዘርእየኩም ዘለኹም ቀደም ከምቲ ዳውንሎድ ከመይ ጌርና ከም ንገበር ከም ዘርአኹም ኣጠቃቅሙኡ ከምዚ ዝመስል ማለት እዩ ኣብዚ ኸ ነዚኣተ ሴንቴንስ ኣማልኣያ ይብለን ኣሎ ስለዚ I'm traveling solo for the first time so I'm very dash ይብለና ኣሎ ሕጉሴ I'm very excited ኮንቲኒው ኣብዚ ኸ ካልእ ሕቶታት ኣሎ ከምኡ እንዳመለስኩም ኣነ ሕጂ ሕሊፈ ኸርእየኩም ይስጋዕፍቲ መጨረሻ ኣብዚ ኸ ብድምፂ የምጻልኩም ንስኹም ከ ሴንቴንስ ትስሕሉ ማለት እዩ ናይ ምስባዕ ክእለትኩም ወይ ከ ሊስኒንግ ስኪልኩም ንመዕበል ማለት እዩ Our plane just landed ሕጂ ከም ዝሰማዑ ጽንሕኩም our plane just landed ትብል ዘላ ብጽሑፍ ትገልጽሉን ሕጂ our plane just landed ቼክ ንገብራ ኮንቲኒው ሽዑ ትክክል ያ my suitcase is much suitcase ማለት ላጌጅ ማለት እዩ ሳይ ማለት እዩ ባልጃ ንብሎ ማለት እዩ heavier flight lands at 3 o'clock right ትክክል ያ ማለት እዩ ስለዚ ወዲና ለናቲ ሌሰንና ማለት እዩ ሌሰን ኮምፕሊት ኮንቲኒው ንብላ ብዚያ ከምዚ እንዳገበርኩም ከ ፕራክቲስ ክትገብሩ ትኽእሉ ኢኹም ናይ እንግሊዝ ዘለኹም ቋንቋ እንግሊዝ ጥራይ ደይኮነሲ ካልኦን ቋንቋ ክትብሉ ትኽእሉ ኢኹም እጂ ምስ ዲሊንጎ ናይ ቋንቋ ትምህርቲ ጉዕዞኻ ንምጅማር ተዳሊኹም ኣለኹም ከምኡውን ከም ትገብሩ እውን ኣይጠራጠርኒ ንጉዕዞ ንስራሕ ወይ ንምዝንጋዕ ኢልኩም ትመሃሩ እንተለኹም ዲሊንጎ ቀሊል መሳጥን ክገብረልኩም እዩ Thank you for watching ዝያዳ ቴክኖሎጂያውያን ናይ እንግሊዝ ትምህርትን ንምርካብ ድማ ላይክ ሰብስክራይብ በመግባር እታ ናይ ደወል ምልክት ምጽቃት ኣይትረስዑ ኣብ ዝቕጽል እዋን ብኻልእ መደብ ይራኸብና